ወዲ ሰውራ። ካብ ሞት ኣውፂናኪ ንሞት ተዳፊርና፣ ህይወት ፈጢርናልኪ ህይወት እንዳሃብና፣ ደምና እዩ። ተኸታተልቲ መደብና ከመይ ተምስዩ? ምስ ክቡር ፕረዚደንት ኢሳያስ ኣፈወርቂ ናይ እነካይዶ ዘለና ቃለ መሕተት ንሎሚ ሳልሳይ ክፋል ሒዝና ቀሪብና ኣለና። ኣብዚ ናይ ሎሚ ሳልሳይ ክፋል ሕቶታትና ዘቤታዊ ሕቶታት ዝምልከት እዩ ክኸውን። ክቡር ፕረዚደንት፣ ዕድሜና ኣኽቢርካ ምምጻእካ ደጊምና ነመስግን። ብዝሓለፈ ቀዳማይን ካልኣይን ክፋል ሕቶታት ዓለማውን ዞባውን ዝምልከት ሕቶታት ኣቕሪብናልካ፣ ሰፊሕን ዓሚቕ ትንታነን ዘለዎ መብርሂ ሂብካና ነይርካ። ንሎሚ ዘቤታዊ ሕቶታት እዩ ተዳልዩ ዘሎ። ደጊምና እንዳመስገናካ፣ እታ ቀዳመይቲ ሕቶ ክንጅምር። ክቡር ፕረዚደንት፣ ኣብ ጽምብል ናጽነት 2019 ዝገለጽካዮ በዓል 11 ነጥብታት ሓፈሻዊ መርሓ ጎደና ቁጠባውን ማሕበራውን ልምዓት ነይሩ። እዚ ንመርበባት ጽርግያታት፣ ወደባትን ገማግምን፣ ኣገልግሎት መጓዓዝያ፣ ጽላታውን ኢንዱስትሪያውን፣ ጽርየትን ውጽኢታውነትን፣ ኣድማዕነት ኣፈጻጽማ ወዘተ ዝምልከት እዩ። ብዙሕ ዝዕመም ስርሓት እኳ እንተሎ፣ ምስቲ ዝጸንሐ ብድሆታት ተኣሳሲሩ፣ በቲ ዝድለ ስሉጥነትን ስፍሓትን ይኸይድ ኣሎ ክበሃል ኣይከኣልን። ከም ኣካል ናይዚ ኣብ መስመር ዝጸንሐ ሓፈሻዊ ልምዓታዊ ውጥን፣ ኣብ 2023 ቀዳምነት ተዋሂብዎም ዝትግበሩ መደባት ብዝምልከት እንታይ መማእዘኒ ሓበሬታ ትህበና? እቲ ኣርእስቲ ግፍሕ ኢሉ ስለ ዝኾነ፣ ከፋፊልካ ምርኣይ የድልዮ እዩ። ብሓፈሻ ብሓንቲ ነጥቢ ክትዛረበሉ፣ ነቲ ኣርእስትታት እውን ብምጉሕጓሕ ኣየብሎን እዩ። ሕጂ ናይ 3 ዓመት ኢልና ክንዛረብ ንኽእል፣ ናይ 2 ዓመት ኢልና እውን ክንዛረብ ንኽእል ኢና። ብዙሓት ረቋሒታት ኣቲኻ ክዝረብ ከኣል እዩ። ሕጂ እቲ ናይ ልምዓት መደባት ጥሙር ስለ ዝኾነ፣ ነንሓድሕዱ ዘለዎ ምውስሳብ፣ ሓደ ክሰኣን ከሎ እቲ ሓደ ንቕድሚት ናይ ምኻድ ዕድሉ ብዙሓት ረቋሒታት ስለ ዘጠቓልል፣ ንዓኣቶም ኣብ ግምት ኣእቲኻ እቶም ቀዳምነታት ኢልካ ክትዛረበሎም ትኽእል። ርዱኣት ቀዳምነታት እዮም። እቶም ቀዳምነታት ንዝኾነ ናይ ልምዓት መደብ፣ ኣብ ዝኾነ ጽላት፣ ኣብ ዝኾነ ኢንዱስትሪ ፈለማ ክማልኡ ዘለዎም መሰረታውያን ነገራት ኣለዉ። ባዕላቶም ነብሶም ስለ ዘገድዱ ቀዳምነት ኢልካ ክትሰርዖም እውን ኣይትኽእልን ኢኻ። ሕጂ ብሓፈሻዊ ዘራርባ ንሕና ምናልባት ማይ መሰረታዊ እዩ። ናይ ማይ ልምዓት፣ ምሕደራ ናይ ማይ፣ ኣጠቓቕማ ናይ ማይ ብሓድሽ ቴክኖሎጂታት፣ ንዝስተ፣ ንጽሬት፣ ንጥሪት፣ ንሕርሻ፣ ንኢንዱስትሪ፣ ንተፈላለየ ወሳኒ ስለ ዝኾነ ማለት እዩ። ሕጂ ማይ ኣብ ኩሉ ስለ ዝኣቱ፣ ናይ ማይ ናይ ልምዓት መደብ ድሕሪት ወይ ካልኣይ ሳልሳይ ዝስርዓሉ ምኽንያት ስለ ዘየለ፣ መብዛሕትኡ እቲ መደባት ብኡ ክኸይድ ጸኒሑ። ሕጂ ንዓ ንበይና ኣውጺኻ፣ ናይ ማይ ልምዓት መደባትና ከምቲ ዝበሃግናዮ ወይ ከምቲ ዝወጠንናዮ ከይዱ ዶ? እንታይ እንታይ ብድሆታት ከጋጥሙና ጸኒሖም ኢልካ ትዛረብ ትኽእል። ሓደ ኣርእስቲ እዩ ርእሱ ዝኸኣለ ንሱ። ድሕሪኡ ምናልባሽ ብቐጥታ ምስኡ ተኣሳሲሩ ዝመጽእ ናይ ጸዓት ጉዳይ እዩ። ናይ ኤሌክትሪክ ኣገልግሎት ብሓፈሽኡ ኢልካ ክትዛረብ ትኽእል ኢኻ። እዚ መሰረታዊ ረቋሒታት እዚ ከይተማልአ ካልኦት ጽላታት፣ ካልኦት ኢንዱስትሪታት እውን ክምዕብሉ ኣይኽእሉን እዮም። ስለዚ እዚኦም ቀዳምነታት እዮም ኢልና ንዛረብ። ምስኡ ኣልግብ ኣቢልካ ዝመጽእ ናይ ትሕተ ቅርጺ እዩ። ትሕተ ቅርጺ ጽርግያታት፣ ምስኡ ዝኸይድ ናይ መጓዓዝያ መሳለጥያታት፣ ናይ ባሕሪ፣ ናይ ምድሪ፣ ናይ ኣየር፣ ኣብ ኣገልግሎታት እውን ዝተፈላለየ መሳለጥያታት፣ ናይ ህንጻ መደባት፣ ናይ ልምዓት ኣቲኻ ክትረአ። ትሕተ ቅርጺ ሕጂ ኣዝዩ ገፊሕ እዩ። ትሕተ ቅርጺ እንተላይ ጽርግያታት፣ መስመር ባቡር፣ ናይ ገመድ መስመራት ክትብል ትኽእል። እዚኦም ኣብ ዝህልውሉ ንኹሉ ጽላታትን ንኹሉ ኢንዱስትሪታትን ስለ ዝምልከት ንሱ እውን ቀዳምነት ይኸውን ባዕሉ ማለት እዩ። ሕጂ ኣብ ኣሰራርዓ ናይ ቀዳምነታትና ኹን ኣብ ምውህሃድ ናይ ዝተፈላለዩ ጽላታዊ መደባትና ብዙሕ ሓድሽ ምህዞ ኣለዎ ኢልካ ክዝረብ ዝከኣል ኣይኮነን። እቲ ዋና ነገር እንታይ ጌርና፣ እንታይ ከነሳልጥ ክኢልና፣ ተወጠኑ መደባት ከምቲ ዝተደልዩ ከይዶም ዶ? ብቐዳምነት ግን ስፍሓት ናይቲ ኣርእስቲ ክንፈልጦ ክንክእል ኣለና። ከም ኣብነት ናይ ማይ ልምዓት መደባት ኢልና ክንዛረብ እንድሕር ኮይና ዓቢ ገጂፍ ኣርእስቲ እዩ። ብዙሕ ግዜ ምናልባት ዓው ኢልና ንዛረበሉን ግን ካብዞም ዓበይቲ ዓበይቲ መደባትና ዝሰራዕናዮም ናይ ማይ ኩዖታት ፍወሳ፣ ናይ ማይ ኩዖታት ፍወሳ ኢልካ ይዝረብ። ናይ ማይ ኩዖታት ፍወሳ እንታይ ማለት እዩ? ቤዚን ብቤዚን ወይ ድማ ተፋሰስ ብተፋሰስ እቶም ወሓይዝ ዓበይቲ፣ ንኣሽቱ፣ ማእከሎት ዝበሃሉ በብጂኦግራፎም ተገሊጾም ፍወሳ ናይቲ ማይ ኩዖ ክግበር ክኽእል ኣለዎ። ማይ ዝናባዊ እዩ። ትሕተ ባይታዊ እንድሕር ኣሎ ኮይኑ ካልእ እዩ። ናይ ባሕሪ ማይ እንድሕር ኣሎ ኮይኑ ካልእ እዩ። ግን ብቐንዱ ዝናባዊ ስለ ዝኾነ ንዕኡ ኣዋህሊልካ፣ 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 ኣዋህሊልካ ክትጥቀመሉ ትኽእል ሰፊሕ ሃገራዊ ውጥን፣ ካብኡ ናብኡ ዞባ ብዞባ፣ ብዞባ ናይ ማይ ኩዖታት ማለት እዩ። እተን ዞባ ናይ ማይ ኩዖታት ዝበሃላ ሓደ ብሓደ ተዘርዚረን ኣብ ማፕ ተሳኢለን፣ እቲ ወሓይዝ ኣከያይድኡ፣ መልክዕ ናይ መሬት ምስኡ ብግምት ኣእቲኻ፣ ኣብኡ ዝተኣታቶ ናይ ፍወሳ ማይ ኩዖ መደባት እንታይ እዩ? ከትርታት፣ ኩሉ ግዜ ዓበይቲ ሓጽብታት ጥራይ ኣይኮኑን። እቲ ዝነኣሰ ዝመስል ከትርታት፣ ዝተፈላለዩ ናይ ምግራብ መደባት ዓብዪ ኣበርክቶ ኣለዎም። ጥብ ዝበለ ማይ ኢልካ ክዝረብ ከሎ፣ ጥብ ዝበለ ማይ ተኣኪቡ፣ ተኣኪቡ፣ ተዋህሊሉ ናብ መዓላ ክውዕል ክኽእል ኣለዎ። ማዕረ ማዕሪኡ ዝኸይድ ናይ ሓመድ፣ ናይ ሃብታም መሬት ናይ ምእካብ፣ ከም ቅርጻዊ ለውጢ ምምጻእ ኣብቲ ማይ ኩዖ ዝበሃል ዘሎ ፈለማ ክማልኡ ዘለዎም ዓበይቲ ዓበይቲ መደባት ናይ ዓበይቲ ማእከሎት ንኣሽቱ ሓጽብታት ኢልና ክንዛረብ ንኽእል። ንሳቶም ጥራይ ግን ኣይኮኑን እቶም ናይ ልምዓት መደባት። እቲ ፍወሳ ምሉእ ፍወሳ ክኸውን ኣለዎ። ዓመት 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 ዝካየድ ናይ ምግራብ መደባት፣ ናይ ዛላ መደባት፣ ካልኦት ናይ ከትርታት መደባት ተርኢናዮም ተደማሚሮም ተደማሚሮም ተዋህሊሎም ናይ ምውህላል ዓቕሚ ዓይነት ወይ ዓቐን ናይቲ ዝውህለል ማይ እናዓበየ ይኸይድ። ነዚ ሕጂ መዓላ ከተውዕሎ ትሓስብ፣ ከመይ ጌርካ ተውዕሎ? ንዝስተ፣ ንጽሬት፣ ንጥሪት፣ ንሕርሻ፣ ንኢንዱስትሪ ኢልካ ዝዝረብ ከኣ። ሕጂ እቲ ናይ ማይ መደብ ንገዛእ ርእሱ ኣዝዩ ገፊሕ መደብ እዩ። ካብኡ ዓመት ዓመት ክትግበር ዘለዎ እተተግበረ ኢልካ ክትግምግም ቀሊል ኣርእስቲ ኣይኮነን፣ ገፊሕ እዩ። ብዙሕ ተሳሊጡ ኢልና ንዛረብ ንኽእል፣ ግን ኣነ ብናተይ ትዕዝብቲ 20 ሚእታዊት ካብቲ ዝድለ እውን ኣይተሳለጠን ክሳብ ሕጂ። ከም ኣብነት ምናልባት ካልእ ሰብ እውን ብዘይ ዝተባህለሉ ክኸውን፣ ከርከበት ከትሪ ተገይሩ፣ ኣብኡ ሓጽቢ ተሰሪሑ፣ ሓጽቢ ናይ ልዕሊ 300 ሚልዮን ሜትሮ ኩቦ ማይ ክሕዝ ይኽእል ኢልካ ክዛረብ ይከኣል። ንሱ ምእንቲ ርእሱ ናይ መወዳእታ ዕላማ ድዩ? ተዋህሊሉ እቲ ማይ ኣበለ። ጋሽ ኣሎ ዘይተተንከፈ፣ ዓንሰባ ኣሎ ዘይተተንከፈ፣ ካብቶም ዓበይቲ ወሓይዝ ዝበሃሉ። ናይ ሰቲት ምናልባሽ ርሕቕ ዝበለ እዩ፣ ካልእ ኣርእስታት እውን ከጠቓልል ስለ ዝኽእል ማለት እዩ። እዞም ዓበይቲ ወሓይዝ እዚኣቶም ንገዛእ ርእሶም ክንቆጻጸሮም ንኽእል ዲና? ንቆጻጸሮም ክኢልና ዲና? ኣብ ዘድሊ ቦታ፣ ዘድሊ ከትሪ፣ ዘድሊ ቅርጽታት ኣቐሚጥና ነቲ ማይ ክንቆጻጸሮ፣ ናብ መዓላ ክነውዕሎ ክኢልና ዲና እንድሕር ኢልና፣ ብኡ መጠን ጥራይ ክንሪኦ ክንክእል። ናይዚኦም ሰለስተ ዓበይቲ ወሓይዝ ጥራይ ኣብ ግምት ኣእቲኻ፣ ሓደ ካብኣቶም ዓጊትና ሓጽቢ ጌርና ማይ ኣዋህሊልና ኣለና ንብል። ካብኡ ናብኡ ምስ ኣተኻ ንገዛእ ርእሱ፣ እቲ ዋህሊልናዮ ዘለና ማይ ልዕሊ 300 ሚልዮን ሜትሮ ኩቦ ዝበሃል ኣብ ምንታይ መዓላ ውዒልናዮ፣ ተጠቒምናሉ ዲና ከምቲ ዝግባእ እንድሕር ተባሂሉ፣ ናይ ብሓቂ ብዙሕ ክዝረበሉ ዝከኣል ተዓመ ነገር ኣሎ ኢልካ ክዝረብ ኣይከኣልን። ብኣጠቓላሊ ግን እቲ ናይ ማይ ልምዓት መደባት መሰረታዊ እዩ። ኣብ ዝሓለፈ ክልተ ዓመታት፣ ሰለስተ ዓመታት ብፍላይ ናይ ኣስመራ ናይ ማይ ኣገልግሎት ኢልና ንሕሰብ፣ ከም ናይ ከርከበት፣ ከም ናይ ካልኦት ናይ ሕርሻ ናይ ልምዓት መደባት ኣይኮነ፣ ናይቲ ከተማ ናይ ማይ ጠለባት ዘማልእ ኩነታት ኣሎ ድዩ? ኣበይ ኣለዉ እቶም ሓፅብታት ኣለዉ? ቶከር ድዩ? ማይ ነፍሒ ድዩ? እንታይ እንታይ ከበርክቱ ይኽእሉ? ብውሕዱ ነዚ ዝኸተመ ከባቢታት ናይ ማይ ቀረብ ክህሉ ክእል ኣለዎ። ውሕስነት ክህሉ ኣለዎ። ከረን ማይ ክህልዎ ኣለዎ። ባፅዕ ማይ ክህልዎ ኣለዎ። እተን ዓበይቲ ዓበይቲ ከተማታት ብብዝሒ ሰብ ዝሰፍረለን ዘሎ ማይ ብዘይ ስክፍታ ከም ቀረብ ክወሓስ ክኽእል ኣለዎ። ንፅሬት፣ ንስተ፣ ዝተፈላለዩ ካልኦት ኢንዱስትሪያዊ ከተማዊ ኣገልግሎታት እውን ማይ ክህሉ ክእል ኣለዎ። ሕጂ ብከምዚ ዓይነት ኣረኣእያ እቲ ናይ ማይ ናይ ልምዓት መደባት ዝበሃል ኣገልግሎቱ ኣብ መወዳእታ እንታይ ክኸውን እዩ፣ ናበይ ክኸይድ እዩ ዘከራኽር ኣርእስቲ ይብሉን። ግን ዝኣክል ብቑዕ ማይ ይርከብ ድዩ? ፅሩይ ዝስተ ማይ ናይ ከተማታት ማይ ጥራይ ኣይኮነን። ኣብ ገጠራት ዘሎ ሰብከ ፅሩይ ንጎረሮ ዝስተ ማይ ኣለዎ? ካበይ ዝመፀ? በየን በየን ተዓደለ? ሕጂ ኣብ ቁኑዕ መኣዝን ኣለና። ቀዳምነታትና ኣይጠፍኣናን። ዘለና ፀጋታት ኣጎሳጒስና ናይ ልምዓት መደባትና ከነተግብር እውን ዘፀግመና የለን። እቲ መደባት ግን ኣዝዩ ገፊሕ ስለ ዝኾነ ካብኡ ናብኡ ዓመት ብዓመት ተተግቢሩ ዘሎ ክንርኢ ንኽእል። ሕጂ ነዚኣ ኣርእስቲ እዚኣ ንበይና እንድሕር ወሲድናያ፣ ቀሲንካ ምድቃስ ዝበሃል ነገር የለን። ሰሪሕና ኢና፣ ዓበይቲ ዓበይቲ ነገራት ጌርና ኢና ኢልካ ካብ ሓንጎልካ ኣውፃዮ። ዋላ ደለይናዮ ሰሪሕና እንተተባህለ እውን ዘዕግብ ኣይኮነን። ስለዚ ዘዕግበና ነገር ክንገብር ምእንቲ ብዝሓየለ ናህሪ፣ ብዝሓየለ ዓቕሚ ዝበለፀ ናይ ልምዓት መደባት ከነዳሉ ክንክእል ኣለና። ሕጂ እቲ ናይ ማይ ናይ ልምዓት መደባት ከም ኣርእስቲ ኣዝዩ ገፊሕ እዩ። ኣብ ከከባቢኡ ዘሎ ዜጋ፣ ኣብ ከከባቢኡ ዘሎ ዓድታት፣ ኣብ ከከባቢኡ ዘሎ መደባት እቲ ዝግባእ ኣገልግሎት ናይ ማይ ክረክብ ክኽእል ምእንቲ ኪንኡ እውን ክንከይድ ክንክእል ኣለና። እዚ ሕጂ ምስ ናይ ሕርሻ መደባት ንዛረብ ንኽእል። ናይ ሕርሻ መደባት ማይ እውን ኣከብና፣ ዝኣከብናዮ ማይ መድማዕነት ንጥቀመሉ ኣለና ዲና? እንታይ እንታይ ነፍርየሉ ኣለና? 300 ሚልዮን ሜትሮ ኩቦ ማይ ተኣኪቡ ዘይኮነ ኣብ ዓመት ክንደይ ምህርቲ ክንሓፍሰሉ ንኽእል? እንታይ ዓይነት ኣዝርእቲ ክንዘርእ ንኽእል? ካብኡ ናብኡ ናይ ጥረ ፍርያት ጥራይ ዘይኮነ ዝተመስርሐ ፍርያት ከነውፃሉ ንኽእል ናይ ምስናዕ መደባትና ምስኡ ተዛሚዱ እንታይ ስእሊ ይህብ? ምኽንያቱ ማይ ክትጥቀመሉ እንድሕር ኮንካ ክሳብቲ ዝለዓለ ደረጅኡ ክትጥቀመሉ ስለ ዘለካ ማለት እዩ። ሕጂ ንምንታይ እዚኣ ደምፃ ዘለኹ? እቲ ናይ ልምዓት መደባት ኢልና ንዛረበሉ ቀዳምነታትና እውን ሰሪዕና ከነተግብሮ እንጓየ ንዕኡ ዘድሊ ጎስጓሳት ወይ ምጉስጓስ ናይ ፀጋታት ንገብረሉ። በቲ ዝወሓደ ክንግምቶ እንኽእል ብዙሕ ኣይሰጎምናን ስለ ዘለና ብዝሓየለ ናህሪ ብዝቐልጠፈ ኣካያይዳ መደባትና ክነተግብር ክንክእል ኣለና። ካብ 2023 ጀሚርና ነዞም ዝመፁ ክልተ ሰለስተ ዓመታት ከመይ ከመይ ጌርና ክንከይድ ክንክእል ኣለና። ዝሓለፉ ዝተግበርናዮም መደባት ዕላምኦም ወሸቶኦም ወቒዖም ኣይወቕዑን ዘይኮነ ትሕቶ ኣከያይድኦም እውን ኣዕጋቢ ስለ ዘይነበረ ከመይ ጌርና ከም ዘዕግቡ ከነሳጉሞም ክንክእል ኣለና። እቲ ዘረባ ብዝርዝራት ሕጂ ምስ ግዜ ምናልባት ሓደ ብሓደ እቶም ኣርእስትታት ሰብ እውን ክፈልጥ ምእንቲ ክግለፁ ክእሉ ኣለዎም። ነፍሲ ወከፍ ከዓ ሓላፍነቱ ተሰኪሙ ሽዑ እንታይ ከም ዝገብር ክረአ ይከኣል ማለት እዩ። ሕጂ እቲ ናይ ልምዓት መደባትና ብሓፈሻ ቀዳምነታትና ኣብ ናይ ማይ ብቐንዱ ብፀዓት፣ ኣብ ኣገልግሎት ናይ ኤሌክትሪክ፣ ኣብ ትሕተ ቅርፂ፣ ኣብ መጓዓዝያ፣ ኣብ ማሕበራዊ ኣገልግሎታት ንገዛእ ርእሱ ሓደ ክልተ ሰለስተ ኢልካ ናይ ኩሉ ጽላት ቀዳምነታት ተደሚሮም ከም ቀዳምነት እንድሕር ክረኣዩ ኮይኖም ኣብ ነንሓድሕዶም ዘሎ ምውስሳብ እውን ናይ ምጽልላዎም ኣብ ትግባረን ኣብ ኣድማዕነትን ነዊሕ ኣርእስቲ ስለ ዝኾነ ግዜ ተፈልዩሉ ብዕምቆት ክቐርብ ክግለጽ ክኽእል ኣለዎ በሃላይ ኣነ ብወገነይ። እወ፣ ከም ዝበልካዮ እንዲ እታ ጉዳይ ናይ ማይ እውን ዝያዳ ንምስፍሓ ምስዚ ዘሎ ዓለማዊ ክሊማዊ ለውጥን ብድሆታቱን ተኣሳሲሩ መንግስቲ ካብ ተጸባይነት ዝናብ ንምግልጋል ዘኽእል ማይ ናይ ምውህላል ዓቕሚ ክብ ንምባል እቲ ናይ ማያዊ ትሕተ ቅርጽን መደባትን ክትግበር ጸኒሑ ኣሎ፣ ከምዚ ክትጠቕሶ ዝጸናሕካ። ከም ኣብነት እውን ዲጋታት ከርከበት፣ ጋሕቴላይ፣ ምስላም፣ ሎጎ፣ ገርሰት፣ ክልተ ፋንኮ፣ ባደሚት ብድምር 532 ሚልዮን ሜትር ኪዩብ ማይ ናይ ምውህላል ዓቕሚ ኣለወን እሞ፣ ምስዚ ተኣሳሲሩ እቲ መስኖኣዊ ሕርሻ ንምምዕባል እንታይ ይሕሰብ? ብጭቡጥ ዝትግበር መደባት ከ ኣሎ ዶ? ሕጂ እታ ቀደም ዝጠቐስክዋ ነጥቢ ናብኡታት እያ ትመጽእ። ናይ ማይ ምእካብ ማይ ምውህላል ኣይኮነን። ናይ 500 ሚልዮን ካብኡ ንላዕሊ እውን ክኸይድ ይኽእል። ነፍሲ ወከፍ ሜትሮ ኩቦ ናይ ማይ ኣብ ምንታይ መዓላ ውዒላ? እዚ ሕጂ ናብ እንታይ ዘምጻና? ናብ ኣጠቓቕማ ብነግሒ፣ ነግሒ ልምዳዊ ዝኾነ ናይ መስኖ ኣገባብ ካብ ኣእምሮ ሰብ ክወጽእ እውን ኣለዎ። ብነግሒ መብዛሕትኡ ኣሕምልቲ ይፈሪ ኣሎ፣ እዚ ይፈሪ ኣሎ፣ ኣብዚ ማይ ኣሎ፣ ኣብዚ ዔላ ተዃዒቱ ኣሎ፣ ኣብዚ ናይ ዲጋ ማይ ኣሎ እንድሕር ተባሂሉ፣ እቲ ልምዳዊ ኣሰራርሓ ክውገድ ክኽእል ኣለዎ ቅድሚ ዝኣገረ። ንዕኡ ክትውግድ ግን መተካእታ ክህልወካ ክኽእል ኣለዎ። እቲ መተካእታ እንታይ እዩ? ዘመናዊ ስርዓተ መስኖ። ዘመናዊ ስርዓተ መስኖ ክተኣታቶ ክኽእል ኣለዎ። ዘመናዊ ስርዓተ መስኖ ክበሃል ከሎ እውን ንገዛእ ርእሱ ብኸመይ መገዲ ብኻልኦት ዘድልዩ ኣብ ግምት ተእትዎም ነገራት ኣለዉ። ምናልባሽ እዞም ክንሰርሓሎም ዝጸናሕና ኣብ ወጻኢታት ነቲ ዝትግበር መደብ ብዝወሓደን ኣድማዕነትን ከነረጋግጽ ክንክእል ኣለና። ኣብ ብዙሕ ከባቢታት ምናልባት ከነተኣታትዎ ዝጸናሕና ኣድማዕነቱ እውን ዘየጠራጥር ናይ ኣተዓዳድላ ማይ እዩ። ማይ ኣብ ሓድጊ ኣሎ፣ ኣብ ሓጽቢ ኣሎ። ካብ ሓጽቢ ናብ ግራት ከመይ ጌርካ ተብጽሖ? ኣብኡ ተተኣታትዎ ስርዓተ መስኖ፣ እቲ ዘመናዊ ዝበሃል ስርዓተ መስኖ ብምንታይ እዩ ክሰርሕ? ብሓይሊ ጀነሬተራት ኣምጺኻ፣ ፖምፓታት ኣምጺኻ፣ መጨንጉዕታት ኣምጺኻ ክሰርሕ፣ ወጻኢታቱ ላዕሊ ይኸይድ ጥራይ ዘይኮነ፣ ኣድማዕነት እውን የብሉን። ነዚ መልክዕ ናይ መሬት ኣለና። መልክዕ ናይ መሬት፣ በረኽቲ ጎቦታት ኣሎ፣ በረኽቲ ታባታት ኣሎ። ኣብኡ መዕረቒ እናሃለወ ካብ ሓጽቢ ማይ ተጨንጒዑ ናብቲ መዕረቒ ይበጽሕ። ካብኡ ብስሕበት ወይ ብግራቪቲ ሓይሊ ኣለዎ። ኣብ ነፍሲ ወከፍ 10 ሜትሮ ሓደ ባር ኣለካ፣ ኣብ 100 ሜትሮ 10 ባር ኣለካ ማለት እዩ። ብዘይ ወጻኢታት፣ ብዘተኣማምን ኣገባብ ዘመናዊ ናይ መስኖ ቴክኖሎጂ ተኣታቲኻ ክትጥቀመሉ ትኽእል ኢኻ። ስፍሓት ናይቲ መሬት ክንደይ እዩ? እቲ ዓይነት ዘራእቲ ክንደይ እዩ? ክሊማ ንገዛእ ርእሱ ኣብቲ ከባቢ ዝህሉ ከመይ እዩ? ኩሎም እዚኣቶም ኣብ ግምት ኣእቲኻ ብኣዘራርባ ናይ ሞያውያን፣ በቲ ዘመናዊ ስርዓተ መስኖ ትጥቀመሉ ማይን ብልምዳዊ ኣገባብ ትጥቀመሉ ማይን ሓደ ን10 እዩ። ብሓደ ዕሽር ናይቲ ኣብ ነግሒ ትጥቀመሉ ማይ እንድሕር ደኣ ዘመናዊ ስርዓተ መስኖ ተኣታቲኻ ብሓደ ዕስሪት ናቱ ጥራይ ኢኻ ትጥቀም ዘለኻ። ስለዚ 10 ግዜ ተራብሖ ኣለኻ ማለት እዩ ነቲ ኣጠቓቕማ ናይቲ ማይ። ኣብ ውሽጢ እዚ ማእለያ ዘይብሎም ጉዳያት ኣለዉ። ምኽንያቱ ስርዓተ መስኖ ዘመናዊ ዝበሃል እንታይ ማለት እዩ? ብዙሓት ቴክኖሎጂታት ኣለዉ ኣብቲ ኢንዱስትሪ። ካብኣቶም ዘወጻጽኣካ ምመርጽ ክትክእል ኣለካ። ኣብ ዝተፈላለየ ከባቢታት፣ ኣብ ሃሩር ክሊማ፣ ዛሕሊ ዘለዎ፣ ንምህፋፍ ናይ ማይ፣ ብዙሓት ናይ ክሊማ ጉዳያት ኣለዉ። ትጥቀመሉ ዓይነት ቴክኖሎጂ ማዕሪኡ ተእትዎ። ኣብዚ እቲ ናይ ማይ ኣጠቓቕማ ጥራይ እውን ኣይኮነን። ነቲ ክሊማን ነቲ ሓመድን ነቲ ዘለካ ዕድላትን ተጠቒምካ እውን ብናይ ዝናብ ሕርሻ ሓንቲ እቶት ወይ ሓንቲ ምህርቲ ኣብ ዓመት እያ። ማይ ኣዋህሊልካ ብዘመናዊ ቴክኖሎጂ ናይ ሕርሻ ናይ መስኖ ድሕር ክትጥቀም ኮይንካ ካብ ክልተ፣ ሰለስተ፣ ኣብ ገለገሊኡ እውን ናብ ኣርባዕተ ምህርቲ ክትሓፍሰሉ እትኽእል ዕድላት ስለ ዘሎ ይራባሕ። ስለዚ ናብ ከምኡ ደረጃ ክትከይድ ምእንቲ ነቲ ማይን ኣጠቓቕምኡን ዝምልከት ተተኣታትዎ ቴክኖሎጂ ልዑል ውጽኢት ዝህበካ ክኸውን ከተረጋግጽ ክትክእል ኣለካ። ብዙሕ ኣርእስቲ እዩ ምስኡ ዝኣቱ። ማይ ምውህላል ጥራይ ኣይኮነን። እቲ ማይ ተዋህሊሉ ኣብ መዓላ ውዒሉ ውጽኢቱ ወይ ፍርያቱ እንታይ እንታይ ይመስል ኣለዎ፣ ናብቲ ዝለዓለ ከተዓብቶ ትኽእል ፍርያት ገጽካ ክትከይድ ምእንቲ እቲ ቴክኖሎጂ ዝተኣታቶ ወሳኒ እዩ። እዞም ዲጋታት ንብሎም ዘለና ዓበይቲ ዓበይቲ ንብሎም፣ ከምቲ ቀዲመ ዝጠቐስክዎ ገና ዘይተቆጻጸርናዮ ማያት ኣሎ። ወሓይዝ እንተላይ ትሕቲ ባይታ ዘሎ ዕቑር ማያት እውን በቲ ዝግባእ ክንጥቀመሉ ይከኣልናን። ሕጂ ንዕኡ ዘድሊ ትሕተ ቅርጺ፣ ሓጽብታት በብዓቐኑ፣ ከትርታት፣ ዛላታት፣ ኣብ ዘድሊ እዋን እውን ዔላታት ኹዒትካ ማለት እዩ። ካብ ትሕቲ ባይታ ማይ ከተምጽእ ክትክእል ኣለካ። ሕጂ ዓመት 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 ከነዋህልሎ እንኽእል ማይ ብሃገር ደረጃ ኣብ ዓበይቲ ሓጽብታት፣ ኣብ ንኣሽቱ ሓጽብታት፣ ካብ ዔላታት ዝርከብ፣ ካልእ ዝተፈላለየ ምንጭታት ዝርከብ እናወሰኸ ክኸይድ ክኽእል ኣለዎ። ዓቐን ናይ ምውሳኹ እንታይ ይመስል? ብጂኦግራፍ ክትገልጾ ትኽእል፣ ብዓቐን እውን ክትገልጾ ትኽእል። ኣብ ኣጠቓቕማ ከ ንገዛእ ርእሱ እቶም ነተኣታትዎም ዘለና መደባት፣ ነተኣታትዎ ዘለና ቴክኖሎጂታት፣ ነቲ ዝውህለል ዘሎ ማይ በቲ ዝለዓለ ደረጃ ንጥቀመሉ ኣለና ዲና? ካብኡ ናብኡ ዓይነት ኣዝርእቲ እውን ዘዋጻጽኡና ፈሊጥና፣ ኣብ ጥዑም ክሊማ እቶም ንደልዮም ኣዝርእቲ ዘሪእና ልዑል ውጽኢታት ክንረኽበሎም ክንክእል ኣለና። እንስሳታት፣ ሃብቲ እንስሳ ኣብታ ሃገር፣ ጠለ በጊዕ፣ ከብቲ፣ ኣግማል፣ ካልኦት ዝተፈላለዩ እንስሳታት እውን ኣብ ግምት ኣእቲኻ ማዕረ ማዕሪኡ ተኣሳሲሉ ስለ ዝኸይድ፣ ምስ እንስሳታት ዝመጽእ ናይ ስጋ፣ ናይ ጸባ፣ ካልኦት ዝተፈላለዩ ውጽኢታት ምኽዕባት እውን ኣሎ። እዚኦም ኩሎም ተደማሚሮም ተደማሚሮም ኣብ ማይ ስለ ዝምርኮሱ ብቐንዶም፣ መግቢ እንስሳ፣ ንእንስሳ ዝስተ ማይ፣ ናይ ዓሳ እውን ሓዊስካ ማለት እዩ። እዘን ኣብዘን ዲጋታት ንብለን ዘለና እንተሪኢኻዮ፣ ዓመት ዓመት ለውጢ ክትርእየሉ ትኽእል፣ ነታ ተዋህለለት ማይ ኣብ ምንታይ ምንታይ መዓላ ውዒለያ ኢልካ ክትፈልጥ ክትክእል ኣለካ። ንዕኡ ዘድሊ ቴክኖሎጂ ኣዋዲድካ፣ ዝበቅዕ ምሕደራ ኮፍ ኣቢልካ፣ ኣብ ሓደ ደረጃ ጥራይ ደው ዝብል ዘይኮነ፣ ዓመት ዓመት እናቐየረ እናቐየረ እናወሰኸ ክኸይድ ክኽእል ኣለዎ። እዚ ሕጂ ዘለናዮ መድረኽ ኣነ ናይ ምስግጋር መድረኽ እየ ዝብሎ። ካብ ዝሓለፈ ተመክሮታትና ብዙሕ ነገር ርኢና ተማሂርና ኣለና። ዘተኣታተናዮም ሓደ ሓደ የዋጽኡና እዮም ዝተባህሉ ቴክኖሎጂታት እውን ብቕዓቶም ተገምጊሙ ብግብሪ ኣብ ግብራዊ ስራሕ ተራእዩ ስለ ዘሎ፣ ነዚ ዝመጽእ ዓመታት ዝበለጸ ዕድል ኣለና። ካብ ደገ ዝሽመት ቴክኖሎጂ ጥራይ ዘይኮነ፣ ንገዛእ ርእስና ናህና ናይ ምስራሕ ቴክኖሎጂታት ናይ ምምሃዝን ናይ ምዕባልን ዕድል እውን ከነማዕብል ክንክእል ኣለና፣ ምስ ኩነታትና ብዝጠማማዕ መገዲ። እዚ ሕጂ ነቲ ናይ ማይ ኣርእስቲ መመሊሱ እናግፍሖ፣ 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 እናግፍሖ ዓበይቲ ርእስታት ዘእቱ። ነዚ ክትሰርሕ ክትክእል ከኣ ሕጂ ናይ ጸዓት ምስቲ ቀዲመ ዝጠቐስክዎ ኣሎ። ሕርሻ ንበይኑ ይከይድን እዩ። ጸዓት ክህልወካ ክኽእል ኣለዎ። ጸዓት ነዳዲ ኣምጺኻ፣ ጀነሬተር ኣምጺኻ፣ ካልእ ዝተፈላለየ መሳለጥያ ኣምጺኻ ክትሰርሕ ዘይኮነ፣ ንባህሪ ተጠቒምካ፣ ምስዚ ሕጂ ዘሎ ተሓዳሲ ዝበሃል ናይ ጸዓት ምንጭታት ተጠቒምካ፣ እቲ ወጻኢታትካ ተውሕድ፣ ምህርትኻ ወይ ፍርያትካ መወዳእታ ኸኣ እናኻዕበትካ እናኻዕበትካ ትኸይድ። እዚ ኸኣ ኣከያይድኡን ኣተዓባቢኡን እናተዓቀነ ዝምዕብል ክኸውን ክኽእል ኣለዎ ብኣጠቓላሊ። ስለዚ እቲ ናይ ዲጋታት ብሓፈሻ ጥራይ ዘይኮነ፣ እዚ ሕጂ ንዔላታት ዝምልከት፣ ኣብ ኣጠቓቕማ ናይ ማይ እውን ንገዛእ ርእሱ እቲ የወጻጽኣና እዩ ንብሎ ቴክኖሎጂ ሓሪና ኣለና ኢልና ክንዛረብ ንኽእል ኣብዚ እዋን ኣይኮነን። ቴክኖሎጂታት ኣብ ኩሉ ከባቢታት ኣሎ። ካብ ድሪፕ ዝበሃል፣ ነጠብጣብ ዝበሃል፣ ምንጻግ ዝበሃል፣ ዝተፈላለዩ ዓይነት ቴክኖሎጂታት ናይ መስኖ ክንጥቀመሎም በቲ ዝለዓለ ደረጃ ቅድም መሊኽና ክንሕዞም ክንክእል ኣለና። ንዓቶም ከኣ ነብለሎም። ሕጂ እተን ዲጋታት ሒዘንኦ ዘለዋ ማይሲ ብ500 ብ600 ሚልዮን ኢልካ ክትዛረብ ተዘይተዛረብና ከማን ምሓሸና። ብዙሕ ኣይኮነን ከም ማይ ብዙሕ ኢልካ ክትዛረበሉ ይትኽእልን ኢኻ። እቲ ምብዛሕን ምውሓድን ዘይኮነ ግን ብቐንዱ ኣብ ኣጠቓቕማ ኣድማዕነቱ ፍርያቱ ወይ ድማ ምህርቱ ብዓመት ዓመት እናወሰኸ ከም ዝኸይድ ከተረጋግጽ ክትክእል ኣለካ። ነዚ ኩሉ ኩሉ ንዛረበሉ ዘለና ሕጂ ክርሳዕ ዘይብሉስ ናይ ሰብ ረቋሒ ኣሎ። ናይ ሰብ ረቋሒ ቴክኖሎጂ ኢልካ ክትዛረብ ትኽእል ኢኻ። ዘመናዊ ቴክኖሎጂ ተኣታቲና፣ ቅርጽታት ናይ ሓጽብታት ኣሎ፣ ተዋዲዱ ኣሎ፣ ዔላታት ኣሎ፣ ኸትርታት ኣሎ፣ ዛላታት ኣሎ ኢልካ ክትዛረብ ትኽእል ኢኻ። ኣብ መወዳእታ ግን ወሳኒ ተራ ዘለዎ ሰብ እዩ። ሰብ ፍልጠቱ፣ መረዳእትኡ፣ ኣጠቓቕምኡ ነቲ ዘሎ ጸጋታት፣ ኩሉ ዓይነት ጸጋታት፣ ማይ፣ ሓመድ፣ መሬት፣ ምስ ሓድሽ ቴክኖሎጂ እቲ ሰብ ይጥቀመሉ። ብስፍሓት ክዝርጋሕ ክኽእል ኣለዎ። ተኣምር ናይዞም ንዛረበሎም ዘለና ኣብ ዓድን ከባብን፣ ኣብ ንኡስ ዞባ ደረጃ፣ ኣብ ዞባ ደረጃ፣ ብሃገር ደረጃ ብዕምቆት ሰፊሕ ሱታፌ ናይ ህዝቢ ክህልዎም ክኽእል ኣለዎ እዞም መደባት እዚኣቶም። ንዕኡ ዘድለካ ውዳቤ፣ ንዕኡ ዘድለካ ዘድሊ ምሕደራታት፣ ንዕኡ ዘድሊ መሳለጥያታት ክቐርብ ክኽእል ኣለዎ። ነዚኦም ከምዚኦም ዝኣመሰሉ ናይ ጥምረት ጉዳይ ከማልኡ ዘለዎም ረቋሒታት ክትሕዝ ምእንቲ ሰብ እዩ ወሳኒ። ልዕሊ ኩሉ ኸዓ እቲ ምምሕዳራት እውን ዓብዪ ኣበርክቶ ኣለዎ ኣብ ከምዚኦም ዝኣመሰሉ መደባት ኣብ ምትግባር ማለት እዩ። ፍወሳ ማይ ኩዖታት፣ ፍወሳ ማይ ኩዖታት ብኸመይ መገዲ? ካብ ኣፍራዛን ባዴላን ጀሚርካ ክሳብ እቲ ዝለዓለ ማሽነሪ ኣሎ ዝበሃል ተዋፊሩ ክሰርሕ ክኽእል ኣለዎ። እዚ ክሰርሕ ክኽእል ምእንቲ ኸዓ ጸጋታት ምቕራብ ጥራይ ዘይኮነ፣ ናይቲ ዘሎካ ጸጋ ሰብ ምውዳብን ናቱ ኣበርክቶን፣ ሞያዊ ስልጠናታት ኣሎ ማዕሪኡ ዝኸይድ፣ ሌላ ምስ ዝተፈላለዩ ቴክኖሎጂታትን ኣገባባትን ኣሎ። ኣብ ኣዝርእቲ፣ ኣብ ዝተፈላለዩ ሕማማት፣ ዝተፈላለዩ ክምከቱ ዘለዎም ተጻባእቲ ዝበሃሉ ዝተፈላለዩ ምስ እንስሳታት ተኣሳሰረ፣ ምስ ጥሪት ተኣሳሰረ መደባት ብዙሕ ናብ ሰብ ዝጽጋዕ ስለ ዝኾነ፣ ከይድካ፣ ከይድካ፣ ከይድካ ኩሉ ዓይነት ቴክኖሎጂታት ኣተኣታቲኻ ማይ ኣዋህሊልካ ናይ ሰብ ኣበርክቶ፣ ናይ ሰብ ብቕዓት በቲ ዝለዓለ ደረጅኡ ከም ዝውደብ ምግባር ወሳኒ ምዃኑ እውን ክርሳዕ የብሉን። ማይ ጥራይ ኢልና ክንዛረብሲ ኣይከይድን እዩ። እቶም ካልኦት ምናልባሽ በብሓደ ክንመጾም ንኽእል፣ ናይ ጸዓት፣ ናይ ኤሌክትሪክ ኢልካ እውን ነብል ንኽእል እዩ። እዚ ማይ ኣኪብናዮ ዘለና ግን ብዙሕ ኣይኮነን። ኣነ ኩሉ ግዜ ጋሽን ዓንሰባን ኣለዉ ዘይተንከፍናዮም ዘለና። ናበይ ከመይ ጌርና ንጥቀመሎም፣ ኣበይ ከትሪ ንገብር፣ ንዕኡ ዘድሊ ካልእ ምድላዋት እንታይ ንገብር፣ ብዙሓት ኣብ መስርሕ ዘለዉ ኣርእስትታት ኣለዉ እሞ፣ ነዞም ተሰሪሖም ዘለዉ ሓጽብታትን ተኣኪቡ ዘሎ ወይ ተዋህሊሉ ዘሎ ማይ ጥራይ ቀሲንና ክንብል የብልናን። ክቡር ፕረዚደንት፣ ናብ ልዑል ኣቓልቦ እናሰሓበ ዝመጽእ ዘሎ ጽላት ናይ ቁጠባ ክንሰግር፣ እዚ ሰማያዊ ቁጠባ ወይ ብሉ ኢኮኖሚ ዝብልዎ፣ ኤርትራ ሰፊሕ ባሕሪ፣ ገማግምን ደሴታትን ዘለዋ ሃገር ትኹን እምበር፣ ብብዙሕ ምኽንያታት ክሳብ ሕጂ ነዚ ጸጋ እዚ ከምቲ ዝድለ ክትምዝምዞ ኣይከኣለትን። ኣብዚ ጽላት እዚ ዝሕሰብ ወይ ብጭቡጥ ዝተታሕዘ መደብ ኣሎ ዶ? ካልእ ሓደ ዘየቕስን ኣርእስቲ እዩ። ምኽንያቱ ኣብ መንጎ ባህግን ድልየትን ኣብ መንጎ ክውን ውጽኢትን ዘሎ ጋግ፣ ብባህሊ ምናልባሽ ናይ ተስፋ ምቑራጽ ዝበሃል ነገር ኣብ ቃላትና እውን ስለ ዘየለ የርስነካ፣ መመሊሱ የተሃላልኸካ። እንታይ እዩ? እቲ ዕቑር ጸጋ ኣዝዩ ገዚፍ እዩ። ብሓፈሻዊ ዘራርባ ኣብ ዓመትሲ ካብ 80 ክሳብ 120 ሽሕ ቶን ዝኸውን ጸጋ ኣሎ፣ ቅሙጥ ማለት እዩ። መብዛሕትኡ ኸኣ ኣታውን ወጻእን ስለ ዝኾነ፣ ማይግሬት ዝገብር ስለ ዝኾነ፣ እቲ ዓሳ፣ እቲ ሃብቲ ብልጫታት ኣለዎ። ተገፊፉ፣ ተገፊፉ ክጎድል ዘለዎ ዕድል ኣዝዩ ውሑድ ስለ ዝኾነ፣ ሳስተይነብል እዩ፣ ነዊሕ ግዜ ክትጥቀመሉ ትኽእል እዩ። ካብዚ 120 ሽሕ ቶን ከይበልና፣ ናብ 80 ሽሕ ቶን ጥራይ ተበልና፣ ዋላ ካብኡ ንታሕቲ እውን እንተመጻና፣ ብዓይነት ተርኢናዮ፣ እዚ 80 ሽሕ ቶን እንታይ እዩ እቲ ዓይነት ናይቲ ዓሳ ኣብኡ ዘሎ? 60 ሚእታዊት ካብኡ ምናልባሽ ከምዞም ደቀቕቲ ዓሳታት ብዙሕ ዋጋ ዘይብሎም ኢልና ክንዛረብ ንኽእል፣ ብተዛማዲ ምስቶም ካልኦት ክቡራት ዓይነት። 40 ሚእታዊት ናይቲ ውሁብ ጸጋ ናይ ሃብቲ ባሕሪ ዓሳ ግን ክብሪ ዘለዎ እዩ። ነዚ ክንምዝምዝ ክኢልና ዲና? ክሳብ ሎሚ ብኣጠቓላሊ ኣብ ዝሓለፈ 20 ዓመታት፣ ልዕሊ 20 ዓመታት ዝኸውን ክንደይ ዝኣክል ካብ 80,000 ቶን ክንገፍፍ ክኢልና ኣብ ዓመት ተተባሂሉ፣ ልዕሊ 10,000 ዘተኣማምን ዝተገፈ እውን ኣሎ ኢልካ ክዝረብ ዝከኣል ካብ ኩሎም ዓይነታት። እትረፍ ንግዳም ናብ ኤክስፖርት ንሰደድ ኢልካ ክትሓስብ፣ ነቲ ዘቤታዊ ዕዳጋ ዘዕግብ እውን ክግፈፍ ኣይጸንሐን። ስለምንታይ? እዚ ኩሉ ጸጋ እዚ ኣሎ፣ ቅሙጥ ጸጋ እናተባህለ ከሎ፣ ስለምንታይ ንዕኡ ከነማዕብሎ ኣይከኣልናን ዝበሃል ሕቶ ይመጽእ። ሕራይ እምበኣር፣ ከተማዕብሎ ምእንቲ ግን ብቕድም ሰብ የድልየካ። ሰብ ዝገፍፍ ክህልወካ ክእል ኣለዎ። ድሕሪኡ ዝተፈላለየ ቴክኖሎጂ፣ ጀላቡ፣ ገፈፍቲ፣ ትሮለራት፣ ንዕኡ መመስርሒ ዝኸውን ከተምጽእ ትኽእል። ቀስ ብቐስ እናማዕበለ ክኸይድ ዘለዎ እዩ። ስለምንታይ ክንድዚ ክንገፍፍ ኣይከኣልናን ኢልካ ክትዛረብ፣ ቅድም ዝኣገረ እቲ ህሉው ቅሙጥ ወይ ክህሎት ናይቲ ሃብቲ ዓሳ ዘይኮነ፣ እንታይ መሳለጥያታት ኣሎ? ኣብ ኩሉ ገማግምና ወደባት ኣሎ ድዩ? ማርሳታት ኣለና ድዩ? ከም ኣብነት ኣብ ዝሓለፈ መጀመርያ ነዚ ጉዳይ እዚ ክተሓዝ ከሎ፣ ኣብ ጢዖ፣ ኣብ ዕዲ፣ ኣብ ገልዓሎ ንገፈፍቲ ዓሳ ዝኸውን ንኣሽቱ ንኣሽቱ ወደባት ወይ ማርሳታት ይምስረት። ናይ በረድ መስርሒ፣ ናይ መዘሓሐሊ፣ ንመተዓራረዪ ጀላቡ ዝኸውን ኣገልግሎት ዘለዎ ሓደ ቤት ዕዮ ክህሉ ከም መበገሲ ክኸውን ማለት እዩ። እዚአን ሰለስተ ነቑጣታት ጥዒ፣ ዕድዮ፣ ገልዓሎ። እቲ ሽዑ እተሰርሐ ወደብ ወይ ማርሳ ኣብኡ እተቐመጠ መሳለጥያ ኣበይ ኣሎ? በረድ ዝሰርሕ ኣሎ ድዩ ሕጂ ተኢሎምኻ፣ በረድ ዝሰርሕ ኣሎ የለን፣ ዳርጋ ባዲሙ ማለት እዩ። ስለምንታይ ካልእ መልስታት ክህልዎ ይኽእል ይኸውን፣ ግን ብኡ እንተጀመርና፣ ኣብ ክንደይ ነቑጣታት ኣብ ገማግምና ንምግፋፍ ዓሳ ዘሳልጥ ትሕተ ቅርጺ ከነዋድድ ኣለና። ናይ ኤሌክትሪክ ኣገልግሎት ናይ ግድን እዩ፣ ጸዓት ከድልየካ እዩ። ማይ፣ ቀረብ ናይ ማይ ከድልየካ እዩ። ካብ ባሕሪ ጥራይ ኣይኮንካን ትወስድ። ንመዘሓሐሊ በረድ ከድልየካ፣ ንመጓዓዓዚ ብመሬት ብባሕሪ መንቀሳቐሲ ከድልየካ እዩ። ብዙሓት ምስኡ ክኸዱ ዘለዎም ናይ ትሕተ ቅርጺ ጉዳያት ኣለዉ። እዚኦም ሰለስተ ከም መበገሲ ተባሂሎም ተጀሚሮም የለውን ሕጂ። ዕዲ ዝኸደ፣ ጢዖ ዝኸደ፣ ገልዓሎ ዝኸደ ኣበይ ኣሎ ተኢልካ፣ ኣሎ እቲ ትካላት ኢልካ እውን ክትዛረብ ኣይትኽእልን ኢኻ። ናቱ ብዙሕ መግለጺታት ኣሎ። እዚ ግን ተስፋ ዘቑርጸና ነገር ኣይኮነን። ተማሂርናሉ፣ ተመኪርናሉ። ናይ ብሓቂ ነዚ ሰማያዊ ቁጠባ ዝበሃል ክንጥቀመሉ እንድሕር ኮይንና፣ ንብምሉኡ ገማግምና ዝግባእ ትሕተ ቅርጺ ከነዋድደሉ ክንክእል ኣለና። እዚ ሕጂ ዝስርሓሉ ዘሎ ማለት እዩ። ንኣሽቱ ወደባት፣ ዓበይቲ ወደባት፣ ማርሳታት፣ ኩሉ መሳለጥያታት ዘለዎ፣ ናይ ኤሌክትሪክ ሙሉእ መሳለጥያታት ዘለዎ፣ ናይ ማይ ቀረብ ብምልኣት ዘለዎ፣ ካልኦት ንመመስርሒ ዘድልዩ ቴክኖሎጂታት ዘለውዎ፣ ልዕሊ ኩሉ ከዓ ብቑዕ ጉልበት ሰብ ዘለዎ ነቑጣታት ክህሉ ኣለዎ። እዚ ሕጂ ምናልባት ካብ ሽዑ ጀሚሩ፣ ካብ ዘመን ጀሚሩ፣ ካብ ዝሓለፈ ልዕሊ 20 ዓመታት ዝኸውን ገማግማዊ ልምዓታዊ ስትራተጂ፣ ኮስታል ዴቨሎፕመንት ስትራተጂ ዝበሃል ከም መርሓ ጎደና ተነዲፉ። እንታይ ኢና ክንገብር ዘለና? ኩሉ ገማግምና ብምሉኡ ብሓፈሻዊ ዘራርባ 1100 ኪሎ ሜተር ኢልካ ክዝረብ ከኣል ኸውን። ደማሚርካ ምስ ናይ ደሴታት ተሪኢኻዮ ልዕሊ 1200፣ ልዕሊ 300 እውን ክኸውን ይኽእል እዩ እቲ ገማግም ዝበሃል። እዚ ገማግም እዚ ንእሽቶ ገማግም ኣይኮነን። ኣብ ኣዝዩ ተኣፋፊ ኣገዳሲ ገማግም እዩ ዘሎ። ጸጋታቱ መወዳእታ ይብሉን። ብምሉእ ወይ ብምልኣት ክንጥቀመሉ ወይ ከነማዕብሎ እንድሕር ኮይና፣ ገጂፍ ገጂፍ ናይ ትሕተ ቅርጺ መደባት ክህሉ ክእል ኣለዎ። ሕጂ ምናልባት ምስ ናይ ማይ ቀረብ ኣበይ ኣበይ ክርከብ ክእል ማይ፣ ወሓይዝ ኮረር ድብሉሉን ደይብሉሉን፣ ትሕተ ባይታዊ ማይ ዘለዎን ደይብሉን፣ ንገዛእ ርእሱ እቲ ናይ ሃብቲ ባሕሪ ዓሳታት በብዓይነቶም ክርከብሉ ዝኽእሉ ከባቢታት ኣበይ ኣበይ እዩ፣ ግቡእ መጽናዕትታት ተገይርሉ፣ ምስኡ ዝመጣጠን መሳለጥያታትን መስርሕን ክዋደድ ክኽእል ኣለዎ። ነዚኦም ሕጂ ኣብቲ ስትራተጂ ዝበሃል ዘሎ ከም ሓፈሻዊ ስእሊ ትዛረበሎም ቀሊል እዩ። ብግብሪ ንዕኡ ከተተግብሮ ኣብ ባይታ ሙሉእ ኣገልግሎት ዝህብ ናይ ገማግም ጽርግያታት ክህልወካ ክእል ኣለዎ። መሳለጥያታት ናይ መራኽብን ናይ ጀላቡን ዝበሃል ሙሉእ ብሙሉእ ክህልወካ ክእል ኣለዎ። ምስቲ ኣሎ ዝበሃል ዘመናዊ ቴክኖሎጂ ዝተፈላለዩ መመስርሒታት፣ ንኣሽቱ ንኣሽቱ፣ ዓበይቲ ዓበይቲ መመስርሒ ንዓሳ መዐሸጊ፣ ንዓሳ መመስርሒ ዘይኮነ፣ ብቐሊሉ በረድ መመስርሒ ነቑጣታት ክህልወካ ክእል ኣለዎ። ንዑ ዝኸውን ማይ ክህልወካ ኣለዎ። ንዑ ዝኸውን ናይ ኤሌክትሪክ ኣገልግሎት ክህሉ ኣለዎ። ኩሉ እዚ ተደማሚሩ ተደማሚሩ እዩ ነቲ ዘሎካ ጸጋ ከተማዕብል ዝሕግዘካ። ንዕኡ ከይገበርካ ጸጋታት ናይ ባሕሪ ኣሎ ኢልካ ክትዛረብ ንጃህራ እንተዘይኮይኑ ዝጭበጥ ውጽኢት ክትረኽበሉ ክትክእል ምእንቲ ዝስርሑ ወይ ዘስርሑ መደባት ከተተኣታቱ ክትክእል ኣለካ። ካብ ጫፍ ዱሜራ ክሳብ ራስ ቄሳር ዘሎ ገማግም እንታይ ትሕተ ቅርጺ ኣለዎ ሕጂ? ጽርግያታት ምስራሕ ተፈቲኖም፣ ዓመት ዓመት መመሊስካ እናተዓራረኻ ዝኸዱ እንተዘይኮይኖም፣ ሙሉእ ወይ ስሉጥ ኣገልግሎት ዝህቡ ጽርግያታት ኣለዉ ኢልካ ክዛረብ ዝከኣል ኣይኮነን። ወደባት ንገዛእ ርእሱ ዓሰብን ባጽዕን ኢልካ ከም ዓበይቲ ወደባት ትዛረብ ትኽእል፣ ግን ንዕኡ ዝበቅዕ ካልእ በብዓቐኑ ክስራሕ ዘለዎ ማርሳታት ክህልወካ ክእል ኣለዎ። እዚኦም ከምዚኦም ዝኣመሰሉ ደሚርካ ደማሚርካ ነቲ ህዝቢ ወይ እቶም ዜጋታት ኣብቲ ገማግም ዝነብሩ ዘለዉ እውን ሙሉእ ደገፍ ረኺቦም ዘለዎም ዓቕሚ ናይ ሰብ ተጠቒሞም ነቲ ዝዋደድ ትሕተ ቅርጺ ይኹን ዝተፈላለየ ዝተኣታቶ ቴክኖሎጂታት ክጥቀሙሉ ክኽእሉ ኣለዎም። ነዚ ኩሉ እዚ ወሃሂድካ ክትሰርሕ ቀሊል ብድሆ ኣይኮነን። ኣብ ሓደ ዓመት ኣብ ክልተ ዓመት እውን ዝውዳእ ኣይኮነን። ግን ዋላ በቲ ዝነበረና ዕድል እውን ከምቲ ዝግባእ ኣይተጠቐምናሉን። ስለ ዘይተጠቐምናሉ የተሃላልኸና ኣሎ። ኣይንገድፎን ኢና፣ እዚ ገዲፍናዮ ንኸይድ ኢና። ዝሓለፈና ዕድል ኣምሊስና ዝያዳ ክንጎይ፣ ዝያዳ ክንሰርሕ ኢና እናተባህለ ጉያ ጉያ ይበሃል ኣሎ። እዚ ሕጂ ዝለምዕ ዘሎ ወይ ዝእከብ ዘሎ ምስቲ ዕቑር ትሕዝቶ ናይቲ ባሕሪ እዚ ተሰሪሕሉ ኢልካ ክዛረብ ዝከኣል ኣይኮነን። ናብ ዓበይቲ ዓበይቲ ገፈፍቲ ዓሳ እውን ክንከይድ ክንክእል ኣለና። ዓበይቲ ዓበይቲ መመስርሒ ናይ ሃብቲ ባሕሪ ክንኣቱ ክንክእል ኣለና። ካብኡ ፍሬሽ ዓሳ ኤክስፖርት ክንገብር ምኽኣልና ዶ? ንዞባና ይኹን ንዓለም ንዕኡ ዘድሊ ብቕዓት ዓቕሚ ኣለና ድዩ? ፍሮዝን ዝሓለ በሲሉ እተመስርሐ እውን ከነብል ንኽእል። ዝነቐጸ እውን ኣንቂጽካ እውን ቋንጣ እውን ከተብል ትኽእል። ማእለያ ዘይብሎም ዕድላት ኣለዉ። ንብምሉኡ ነቲ ዘሎ ፖተንሻል ኣማዕቢልካ ብዝለዓለ ደረጃ ክትጥቀመሉ ግን እዚኦም ክማልኡ ክኽእሉ ኣለዎም። እዚ ሕጂ ኣብ ውሽጢ ኮስታል ዴቨሎፕመንት ስትራተጂ ክጠቓለል ይኽእል። ዝርዝራቱ ሰባቢርካ ክትሪኦ ትኽእል ኢኻ። ንዕኡ ዘተግብር ዓቕሚ ረኺብካ ኣተግቢርካ ክትሰርሖ ከለኻ ተዓዊትናሉ እቲ መደብ ንቁጠባ ሃገር ኣበርክቶ ገይሩ ኢልካ ክዝረብ ዝከኣል ዓቢ ኣርእስቲ እዩ። ክሳብ ሕጂ ግን ሃሰስ ምባል ተዘይኮይኑ ንዕኡ ከበጋግዝ ዝኽእል መደባት ተተግቢሩ ኣሎ ኢልካ ዝጃህር ዝኾነ ጭብጢ የለን። ብዘይካዚ ሃብቲ ባሕሪ ማለት ዓሳ ጥራይ ኣይኮነን፣ ጨው ኣሎ። እሱ ኸዓ ካልእ ውቅያኖስ እዩ ከም ኣርእስቲ። እዚ ጨው እዚ ቅድሚ ሕጂ ሓድሽ ኣርእስቲ ኣይኮነን። ኣብዚ ሳሊና ነይሩ፣ ኣብቲ ሳሊና ነይሩ፣ ኣብዚ ከምዚ ነይሩ፣ ኣብዚ ከምዚ ነይሩ ኢልካ ክዝረብ ከኣል እዩ። እቲ ዝፈሪ ዘሎ ንገዛእ ርእሱ ንዘቤታዊ ዕዳጋ ዘርዊ ፍርያት ናይ ጨው እውን ኣይኮነን። ብዓይነቱ እውን ናብ ድላይካ ክትጥቀመሉ፣ ካልእ ነገር እውን ክትገብረሉ ምተኻእለ። ግን በዚ ሕጂ ዘለዎ ናይ ጠቅም ዘይጠቅም ዝተሓፍሰ ጨው ኣብ ፕላስቲክ ዓሺግካ ምሻጥ ተዘይኮይኑ፣ ናብ ገጂፍ ኢንዱስትሪያዊ ልምዓት ክኸይድ ዝኽእል ናይ ጨው ናይ ልምዓት መደባት ኣይተሰርሐን ዘሎ። ብጀክኡ ኣብ ገማግም ባሕሪ ወይ ኣብ ውሽጢ እቲ ባሕሪ ማያትና ዘሎ ዝተፈላለየ ጸጋታት ክንጥቀመሉ ንኽእል። ንድኹዒ፣ ንፈርቲላይዘር፣ ንተፈላለዩ ካልኦት ናይ ምግራብ መደባት እውን ከነተኣታቱ ኩሉ ገማግምና ከነህብትሞ ክንክእል። እቲ ኤኮሎጂ ሓደ ብሓደ ግቡእ ተጸኒዑ ኣብ ዘድሊ ቦታታት ናይ ባህርያዊ ሃብቲ ናይቲ ገማግም ክዕቀበሉ ዝኽእል መደባት እውን ክትግበር ክኽእል ኣለዎ። ደሚርካ ክረአ እንከሎ፣ ኣብኡ ከሎ ጥራይ ዓሳ ኣሎ፣ ጨው ኣሎ፣ ካልኦት ማዕድናት እውን ኣለዉ ኢልካ ኮንካ እንተብል። ብጀካ እዚ፣ እቲ ገማግም ናቱ ናይ ገዛእ ርእሱ ካልእ ሃብቲ ናይ ማዕድን እውን ኣለዎ። እቲ ሃብቲ ናይ ማዕድን ቀሊል ነገር ኣይኮነን። ንኹሎም እዚኦም ጽላት ብጽላት፣ ጽላት ብጽላት ክረኣዩ ዘለዎም ናይ ልምዓት መደባት ደሚርካ ኣገልግሎት ንዓታቶም ዝኸውን መሳለጥያ ከተዋድድ ምእንቲ፣ ዘይረን ዘይረን እተን ቅድም ጠቐስክወን ነጥብታት እየን ዝመጻ። ማይ፣ ኣገልግሎት ናይ ኤሌክትሪክ። ሓደ ካብቲ ብልጫታት ናይቲ ገማግም ንገዛእ ርእሱ ናይ ንፋስ እዩ። ምስ ተሓዳሲ ጸዓት ናይ ጸሓይ ጥራይ ዘይኮነ፣ ብዙሕ ራድየሽን እውን ሓያል ስለ ዘይኮነ ኣብቲ ገማግም፣ ደሚርካ ኣብ ዝጥዕመሉ ወይ ዝርከበሉ እዋን ንፋስ እውን ክትሕውሰሉ ትኽእል ኢኻ። ንነዊሕ እዋን ክንዛረበሉ ዝጸናሕና፣ ኣብኡ ከሎ ጥራይ ከም ናይ ማዕዶ ሕልሚ ዝረአ፣ እቲ ጂኦተርማል ኣሎ ንገዛእ ርእሱ፣ ሪፍት ቫሊ እዩ። ኣብዚ ሪፍት ቫሊ ዘሎ ሓይሊ፣ ከምዚ ትማሊ ኣብ ኬንያ ከይድና ዝረኤናዮ፣ ቅድሚ ዓሰርተ ክንደይ ዓመታት ምናልባት ናይ 20 ሜጋ ጥራይ ነይርዎም። ሕጂ ካብ ጂኦተርማል ዘውጽዎ ዘለዉ ጸዓት ልዕሊ 1100 ዝኸይድ ሜጋ የፍርዩ ኣለዉ። ንሕና ከምኡ ዕድል ኣለና። ሓድሽ ኣርእስቲ እውን ኣይኮነን። ካብ ቀደም ዘመን ተጸንዐ እዩ። ኣሎ፣ ኣሎ እናተባህለ ክዝረበሉ ዝጸንዐ እዩ፣ ግን ኣይማዕበለን። ንዕኡ ከነማዕብሎ እንተንኽእል፣ ምስቲ ተሓዳሲ ጸዓት ዝበሃል ይኹን ረስናዊ ጸዓት ደሚርካ ክንደይ ብልጫታት ኮን ምሃበና፣ ነቲ ናይ ገማግም ልምዓት እውን ክንደይ ምሓገዘ። እዚ ሕጂ ናይ ሃብቲ ዓሳ ዕቑር ጸጋ ጥራይ ዘይኮነ፣ ምስኡ እተዛመደ ጸጋታት ኣብቲ ገማግም ዘሎ ቀሊል ኣይኮነን። እዚ ሕጂ ካብ ቀዳምነት ናይ ቀዳምነታትና፣ ሃገራዊ ቀዳምነታትና ብሰለስተ ናይ ቁጠባ ዞባታት ኢልና እንድሕር ንዛረብ ኣሊና ኮይንና፣ ገማግም፣ ከበሳታት፣ ምዕራባዊ ጎላጉል፣ ሰለስተ ናይ ልምዓት ዞባታት ኢልና ክንዛረብ እንድሕር ኮይንና ብክሊማን ብጂኦግራፍን፣ እዚ ገማግም እዚ ስፍሓቱ ጥራይ ዘይኮነ፣ ኣብኡ ዘሎ ብድሆታት ናይ ልምዓት መወዳእታ የብሉን። እዚ ግዜ ካይከደ፣ ግዜ ካይከደ፣ እቶም ከነቐምጦም ዘለና ወይ ከነዋድዶም ዘለና መሰረታውያን ረቋሒታት፣ ናይ ማይ፣ ናይ ጸዓት፣ ናይ ትሕተ ቅርጺ፣ ናይ ኣገልግሎታት፣ ናይ መጓዓዚ ዝበሃሉ ክዋደዱ ክኽእሉ ኣለዎም። ሕጂ ናብኡ ጉያ ጉያ ዝበሃል ዘሎ፣ እቲ ዘይምስላጡ ወይ መኻልፋት ስለ ዘጋጠመ፣ ካብኡ እተማሃርናዮ ትምህርቲ ዓቢ ደራኺ ኮይኑ ኣሎ። ነዞም ዝመጹ መደባት ንምትግባር ከኣ ብዙሕ ክሕግዘና ይኽእል እዩ። ምኽንያቱ ድኻማትና ጽቡቕ ጌርና ለሊና፣ ዝበሃግናዮ ዘይረኸብና ስለምንታይ ዝብል ሕቶታት እውን መልሲ ተረኺብሉ ስለ ዘሎ፣ ነዚ ሰማያዊ ሃብቲ ወይ ሰማያዊ ቁጠባ ዝበሃል ክንሰርሓሉ፣ ምስኡ እተዛመዱ ካልኦት ዓበይቲ ዓበይቲ ጉዳያት እውን ኣለዉ። ናይ ወደባት ኣገልግሎት፣ ናይ ሰርቪስስ ዝበሃል፣ ናይ ቱሪዝም ኢንዳስትሪ ኣሎ ምስኡ ተኣሳሲሩ ዝኸይድ። ኣዝዩ ገፊሕ እዩ እቲ ኣርእስቲ። ገማግም ገማግም ኢልካ ክትዛረብ ከለኻ፣ ጽላት ብጽላት፣ ሴክተር ብሴክተር፣ ኢንዱስትሪ ብኢንዱስትሪ ክትሪኦ ብጣዕሚ ገፊሕ ስለ ዝኾነ፣ ኣብኡ ሕጂ ናይ ኣሰራርሓና ዓይነት ለውጢ ክንሪኣሉ ክንክእል ኣለና። ምኽንያቱ ማዕረ እቲ ክንገብሮ ዘለና ክንከይድ ኣለና። ንዕኡ ጸጋታት ስኢንና፣ እዚአን ጎዲለናና፣ እዚ ረኺብና፣ እዚ ረኸብናን ጥራይ ዘይኮነ፣ ኣብ ኣሰራርሓና ምሕያል ናይ ኣወዳድባና ይኹን ናይ ምሕደራና ሸለል ኢልካ ዘይሕሰብ፣ ዘይሕለፍ ጉዳይ እዩ። ምስኡ ዝተኣሳሰር፣ ምስ ናይ ልምዓት መደባት ክኸውን ይኽእል፣ ማዕድናዊ ሃብቲ ዝምልከት ምስ ካልኦት ጽላታት ቁጠባ ተደሚሩ ኣብ ዕቤት ቁጠባ ሃገር ክህልዎ ዝኽእል ግደ ርዱእ እዩ። ኣብዚ ጽላት እዚ ክካየድ ዝጸንሐ ንጥፈታት ኣሎ። ነዚ ዘሎ ዕቑር ማዕድናዊ ጸጋታት ብስፍሓት ንምምዝማዝ ዝተታሕዘ ተወሳኺ መደባት ኣሎ ዶ? ብዙሕ ሓድሽ ምህዞ ዘለዎ ጉዳይ ኣይኮነን። ኣብታ ሃገር ዘሎ ማዕድን መዳርግቲ ኣለዎ እውን ኣይትብልን ኢኻ። ብመጠን ናይቲ ጂኦግራፍ፣ ብጽበት ናይቲ ጂኦግራፍ፣ ብቦታ እንተሪኢኻዮ፣ ብጣዕሚ ገጂፍ እዩ። እቲ ሓድሽ ሕጂ ዝመጸ እውን ኣይኮነን። ካብ ዘመነ መግዛእቲ ዝጀመረ ብዙሕ ጉዳያት ኣሎ። እዞም ሕጂ ንዛረበሎም ዘለና ናይ ቢሻ ዕደና፣ ናይ ዛራ ዕደና ኢልካ ክትዛረብ፣ ምስቲ ድምር ፖተንሻል እንታይ ሚዛን ኣለዎ? ኣብኦም ከ እንታይ ኣሳሊጥና? ከም ኣረኣእያ ዕደና መወዳእታ ኣለዎ። ንዓመት ጽናሕ፣ ን10 ዓመት ጽናሕ፣ ን50 ዓመት ጽናሕ፣ ን100 ዓመት ጽናሕ፣ ዕምሪ ኣለዎ። ግን ናይ መዓድን ሃብቲ ኣገዳስነቱ ነቲ ሓፈሻዊ ቁጠባዊ ዕብየት ደራኺ ሓይሊ ስለ ዝኸውን ቁሩብ ጸጋ እዩ። ነዚ ጸጋ እዚ ብግቡእ ክትጥቀመሉ ብሰዓቱ ከተውፅኦ ክትክእል ኣለካ። ናብቶም ካልኦት ዝተፈላለዩ ጽላታትን ኢንዱስትሪታትን ዘለዉኻ ናይ ልምዓት መደባት ንምወላ ይኹን ንውሕስነት እውን ዓብዪ ኣበርክቶ ስለ ዘለዎ፣ ዘሎ ናይ መዓድን ፖተንሻል ኣብቲ ሃገር ብግቡእ ተገምጊሙ እቶም ብቐረባ ክወፁ ዝኽእሉ ንእዋናዊ ሾርት ሚድየም ተርም ዝበሃል ኣገልግሎት ከም ዝህቡ ጌርካ ትጥቀም። ብኣጠቓላሊ ዕዉት መደባት ነይሩ ኢልካ ክዝረብ ዝከኣል ኣይኮነን። ዕዉት ዘብሎ ግን ብዙሕ ተመኪርናሉ፣ ብዙሕ ተማሂርናሉ። ኣብኡ ከሎ ባህጊ ጥራይ ዘይኮነ ተፈቲኑ እንታይ እዩ ቁም ነገሩ፣ እንታይ ኣበርክቶ ክህልዎ ክእል፣ ንእዋናውን ንመጻኢ ብድሆታት ናይ ቁጠባና እንታይ እንታይ ክሕግዘና ክእል ኢልካ ዝዛረብ ትኽእል። ሕጂ ወርቂ ኢልና እንድሕር ተዛሪብና፣ ተተሓሳስብ ብዙሕ ነገራት ኣለዎ። ወርቂ ሪፋይን ኣይንገብሮን ኢና ኣብዚ። 80 ሚእታዊት ጥራይ ኢና ኣጻሪና ንደገ ንሰዶ፣ ኣብ ደገ ጻረ፣ ኣብ ደገ ኣቕምጥ፣ ኣብ ደገ የብል ገለ መለ። ክሳብ ሕጂ ብምሉኡ ዝነበረ ተጓሕጒሑ ዝወፀ ካብ ቢሻ ክንደይ ክንደይ ቁም ነገር ተረኺብዎ፣ ኣብ ምንታይ መዓላ ውዒሉ፣ ንዕቑር ጸጋ ናይቲ ሃገር ገንዘባዊ በሎ ድላይካ በሎ እንታይ ኣበርክቶ ገይሩ፣ ኣብቲ ቁጠባ ውሕስነት እንታይ ኣምፅኡ፣ ዋላ ሓንቲ። በብዝመፆ ምናልባት ሃሊኹ ኢልና ክንዛረብ ንኽእል ኢና። ንቐጻሊ ዕብየት ናይቲ ኢንዱስትሪ ይኹን ንቐጻሊ ዕብየት ናይቲ ቁጠባ ግን ወሳኒ ኣበርክቶ ነይርዎ ኢልካ ዝዛረበሉ። ሕራይ ተወዲኡ ድሕሪኡ ናይ ኮፐር መፅኡ፣ ነሓስ ማለት እዩ። ካብኡ ካብቲ ነፍሲ ከባቢ ሓደ ሓደ ምናልባት ተሃዊኽና ዝወሰድናዮም ውሳኔታት ሕጂ ተመሊስና ክንሪኦም ከለና ዘጣዕሱና ዘለዉ ውሑዳት ኣይኮኑን። ስለምንታይ ኮፐር ኮንሰንትሬት እዞም ኩሎም መኻይን ነዚ ጽርግያ ካብ ቢሻ ክሳብ ወደብ ባጽዕ ካብኡ ከዓ ተመሊሶም ጎማ፣ ነዳዲ፣ ካልእ ማልእ ዝህልኻ ዘለዋ ስለምንታይ? ጥረ ነሓስ ኢኻ ትሰድድ ዘለኻ ማለት እዩ። መወዳእታ ጥረ ጥረ ዘለዎ ከተመስርሖ ይከኣል እንድዩ። ከተመስርሖ እሞ ናብ ዝያዳ ፋይዳ ወይ ዝያዳ ክብሪ ዘለዎ ውፅኢት ናብ ካልእ ክምስራሕ ዘለዎ ዕዳጋታት ክትሸይጥ እውን ትኽእል። ኮንሰንትሬት ዝበሃል ግን ስለምንታይ? ተተቐደመ ዋፃእና ተባሂሉ ተገይሩ እንታይ ተረኺብዎ ተባሂሉ እዘን ዝኸዳ ዘለዋ መኻይን እየን ዝመላለሳ ዘለዋ። ዘህልኽኦ ጎማ፣ ዘህልኽኦ ግዜ፣ ዘህልኽኦ ሰዓታት ኣብ ግምት ኣቲኻ ስለምንታይ? ምናልባት ኣብ እዋኑ ክንድዚ ዝኣክል ገንዘብ ክንረክብ እንተንኽእልሲ ሓደ ብኸፊል መመስርሒ ትካል መስሪትና እውን ኣብ ክንዲ ክንድዚአን መኻይን ንጎን ምሸትን ጽርግያታትና እናዓነዋ ዝኸዳ ዘለዋ ንጥቀመሉ ስለምንታይ ዘይጠቐምናሉ? ብዙሕ ሕቶታት ዘለዓዕል ጉዳይ እዩ። ናይ ቢሻ ተወዲኡ ናይ ዛራ እውን መፂኡ ተባሂሉ፣ ሕጂ ናይ ኣስመራ ዝበሃል እውን ኣሎ። ብዙሓት ጉዳያት ኣለዉ። ከምቲ ቀዲመ ዝበልክዎ ግን እዞም ዝሓለፉ ተመክሮታት መለበሚ ኮይኖምና እምበር ብዙሕ ረቢሕናሎም ኢና ኢልና ክንዛረበሎም ንኽእል ናይ ዕደና መደባት ነይሮም ዝብል ሰብ ነቲ ሓቂ ጸቢቑ ዘይፈልጥ ጥራይ ክኸውን ክኽእል ኣለዎ። ሕጂ ካብዚ ተማሃርናዮ ትምህርቲ እንታይ ንገብር? ኣብዚ ሃገር ዘሎ ዕቑር ጸጋታት ናይ ዕደና በዚ ኢልካ ክዛረበሉ እውን ዝከኣል ኣይኮነ። ሕጂ ምናልባሽ ፖታሽ መጽእ ኣሎ። ፖታሽ ን60 ዓመት፣ 80 ዓመት፣ 100 ዓመት ዝኸይድ እዩ። ከምዝን ከምዝን እዩ። ብዙሕ ዘረባታት ብዛዕባኡ ክዝረብ ይኽእል። ከመይ ከመይ ጌርና ኢና ከነማዕብሎ? ካብ ኩሉሊ ኤክስፖርት ክንገብሮ እንድሕር ኮይንና ከመይ ጌርና ኤክስፖርት ንገብሮ ወይ ንደገ ከመይ ጌርና ንሰዶ? ክንድዚ ዝኣክል ወለዶታት ዝኸይድ ጸጋ ተዓቒሩ ዘሎ ንዕኡ ከነማዕብሎ ክንክእል ኣለና። ከነማዕብሎ ማለት ንዕኡ ዘድሊ ትሕተ ቅርጺ ክህሉ ኣለዎ። ወደብ ክህሉ ኣለዎ። ማርሳ ፋጥማ ድዩ ዝኾነ ካልእ ወደብ ከተምጽእ ትኽእል ኢኻ። መመላለሲ ናይ ጥረ ንዋት መጓዓዚ ጽርግያ ክህልወካ ክእል ኣለዎ። ብውሕዱ መስመር ባቡር እውን ዝበለጸ ኣበርክቶ ክገብር ምኸኣለ። ካልኦት መሳለጥያታት እውን ክህልዉ ምኸኣሉ። እዚ ጥረ ፖታሽ ዝወጽእ ዘሎ ኸኣ እንተ ደኣ ንደገ፣ ንዕዳጋታት ናይ ዓለም ክወርድ ኮይኑ ክምስራሕ ክኽእል ኣለዎ። ናይ መወዳእታ ፍርያት ኣብ ዕዳጋ ዝወርድ ኮይኑ ክምስራሕ ክኽእል ኣለዎ። መመስርሒ ትካላት ክህሉ ክኽእል ኣለዎ። ኣብቲ ከባቢ ዝምስራሐሉ ናይ ኤሌክትሪክ ኣገልግሎት ወይ ናይ ጸዓት ቀረብ ምሉእ ብምሉእ ክወሓስ ክኽእል ኣለዎ። ናይ ማይ ልክዕ ከምኡ፣ ናይ ጉልበትን ናይ ሞያውያን ኣበርክቶን ክህልዎ ክኽእል ኣለዎ። ኩሉ እዚ ምቅርራባት ከይገበርካ፣ ኣብኡ ከሎ ጥረ ነገራት ጸጽዒና ኣብ ክሻ፣ ከምዚ ሕጂ እዘን ናይ ኮንሰንትሬት መኻይን ዘመላልሳ ዘለዋ፣ ንደገ ኤክስፖርት ክንገብር ንኽእል ኢና፣ ካብኡ ዝርካቡ ንረክብ ኢና ኢልካ ዝሕሰብ ነገር፣ ካብቲ ዝሓለፈ ተመክሮ ተማሂርናዮ ዘለና፣ ከምኡ ዝኣመሰለ ጌጋ ክድገም ኣይኮነን። ስለዚ ነዚ እውን ንገዛእ ርእሱ ናይ ፖታሽ ዕድል ኣሎ እንድሕር ዝበሃል ኮይኑ፣ በቲ ዝለዓለ ቴክኖሎጂ ኣመስርሒና ናብ ናይ ዓለም ዕዳጋታት ከነእትወሉ እንድሕር ዘይንኽእል ኮይንና፣ ንዕኡ ዘድሊ መሳለጥያታት ከየዋደድና ሕጂ ዘድሰለጠና ንግበር ዝብል ዘረባታት ኣሎ። ዝኾነ ይኹን መንገዲ ቅቡል ኣይኮነን። ካልእ ፖተንሻላት እውን ኣሎ። ላይም ካብ ደገ ኢምፖርት ንገብር፣ እዚ ኩሉ ጸጋ ኣብዚ ከለና ማለት። ሓንቲ ንእሽቶ ፋብሪካ ተኸይልና እንዲ ላይም ንሰርሕ። ቀሊል እዩ። ክቡራት ማዕድናት ከም ወርቂ፣ ከም ብሩር፣ ካልኦት ኢልካ ትዛረብ ትኽእል ትኸውን። ላይም ግን ቀሊል ነገር ኣይኮን። ኣብዚ ሃገር ዘሎ ንስሚንቶ ዝኸውን ጥረ ንዋት መወዳእታ ይብሉን። ናይ ገደም ፋብሪካ ጥራይ ኣይኮነን። ናይ ገደም ፋብሪካ ድምር ምናልባሽ ኣብኡ ዘሎ ዕቑር ትሕዝቶ ናይ ጥረ ንዋት ስሚንቶ 20 ሚልዮን ቶን፣ 18 ሚልዮን ቶን ከማን ኣይኮነን እዩ። ጢዖ ኣሎ። ኣብ ጢዖ ዘሎ ዕቑር ጥረ ናይ ስሚንቶ ልዕሊ 100 ሚልዮን ዝግመት እዩ። ኣብኡ እኮ ፋብሪካ ኮፍ ኣቢልካ ንዘቤታዊ ዕዳጋ ጥራይ ዘይኮነ ንዞባውን ዓለማውን ዕዳጋታት እውን ክትሸይጥ ትኽእል ኢኻ። እምኒ እዩ። ክሊንከር ሰሪሕካ ኣቢልካ ጥሒንካ ትሰድድ ስሚንቶ ተፍሪ ማለት እዩ። ጸዓት የድልየካ፣ ካልእ ዝተፈላለየ መሳለጥያታት ምስኡ ዝኸይድ የድልየካ። እዚኦም ከምዚኦም ዝኣመሰሉ ማዕድናት ኣለዉ። ካልእ ሰብ ብዙሕ ምናልባት ኣይጥምቶ ንኸውን፣ ግን እምኒ እውን ኣሎ። ኣጀነዳ ከድካ እንተሪኢኻ፣ ኣጀነዳ ዘሎ እማን፣ ኣብኡ ዘሎ ዓረ መወዳእታ እውን የብሉን። ዕዳጋ ይብሉን ኣይጠቅምን እዩ፣ ምስ ወርቅን ምስ ካልኦት ክቡራት ማዕድናት ኣይመዛዘንን ኢልካ ክዝረብ ዝከኣል ኣይኮነን። ነዳድን ጋዝን እውን ኣሎ። ቅድሚ ሕጂ ኣናዳርኮ መጽያ ናይ ኣሜሪካ ኩባንያ ፈቲሻቶ፣ ከምዚ ኮይኑ ኣይሰለጠን ኣይተዓወተን ዝበሃል ዘረባታት ኣሎ። መን ይፈልጥ? እቲ ፖተንሻል እውን ኣሎ። ክሳብ ሕጂ የለን ኢሉ ክዛረብ ክምጉት ዝኽእል ሰብ የለን። ቴክኖሎጂ ነበረን ከምዚ ነበረን ኢልካ ክትዛረብ ትኽእል ኢኻ። ኣብ ሓጺን መጺኻ፣ ኣብዚ ሃገር ዘሎ ናይ ሓጺን ዕቑር ጸጋ መወዳእታ የብሉን። ሎሚ ሕጂ ዝመሃዝ ዘሎ ኣይኮነን፣ ቀደም ተማህዘ፣ ተዳህሲሱ ዝተፈልጠ ዕቑር ጸጋ እዩ። ኣስመራን ከባቢኣን ጥራይ ልዕሊ 20 ሚልዮን ቶን ናይ ጥረ ሓጺን ኣለዋ። እዚ በቲ ናይ ዘመን ጥልያን ተገብረ 12 ኪሎ፣ 12 ሜትሮ ጥራይ ኩዒትካ ዝተገብረ ገምጋም እዩ። ካብኡ ብዕምቆት ዝኳዓት እንተዝኸውን እሞ ክንደይ ከ መምጸ ኢሎም ሽዑ ዝግምትዎ ዝነበሩ ናይ 200 ሚልዮን ቶን ጥረ ንዋት ስሚንቶ ሓጺን እውን ኣሎ። ካልኦት ማዕድናት በብዝመጽዎ፣ በብዝመጽዎ፣ በብዝመጽዎ። እዚ ናይ ነሓስ ሕጂ ናይ ቢሻ ንዛረበሉ ዘለና ትማሊ መጸ። ኒፖን ነይሩ እኮ እዩ ኣብ ድባርዋ መጀመርያ ናይ ነሓስ ምዕዳን ኢሎም ክጅምሩ ከለዉ። ቦታ ብቦታ፣ ቦታ ብቦታ፣ ዞባ ብዞባ፣ ከባቢ ብከባቢ ከይድካ ነዚ ዓዲ እንድሕር ርኢኻዮ ዘለዎ ዕቑር ጸጋታት ናይ ማዕድን መወዳእታ የብሉን። ካብቲ ዝሓሰረ ዝመስል እምኒ ጀሚርካ ክሳብቲ ዝኸበረ ሜታላት ዘሎ ዕድል ውሑድ ኣይኮነን። ነዚኦም ከምዚኦም ዝኣመሰሉ ኢንዱስትሪ እዩ ንገዛእ ርእሱ። ከም ግቡእ ናህና ካፓሲቲ፣ ናህና ዓቕሚ እናዕበይና፣ እናዕበይና፣ እናዕበይና ናይ ምምስራሕ፣ ናይ ምዕዳን ዓቕምና እናዕበይና፣ እናዕበይና ክንከይድ ምተገብአ። ዘተረኽበ ሸጥና፣ ዘተኣተወና ጽባሕ ዝኸውን ናይ ግድሸና እናበልና ክንከይድ ኣይንኽእልን ኢና። እቲ ኢንዱስትሪ ብዓቢኡ ገፊሕ፣ ንነዊሕ ዓመታት ወለዶታት እውን ዝኸይድ ስለ ዝኾነ፣ ኣብቲ ቁጠባ ክህልዎ ዝኽእል ኣበርክቶ ከኣ ስለ ዘይነዓቕ፣ ነዚ ከነማዕብሎ ኢልና ክንሓስብ ከለና፣ ሓደ ጽቡቕ ስትራተጂ ኮፍ ኣቢልና፣ ንዕኡ ዘተግብር ውጥናት ተሓንጺጹ፣ ፕሮጀክት ፕሮጀክት፣ እዚኦም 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 ቀዳምነታት ኣለዉና ኢልና ክንሰርሕ። ምስዚ ሕጂ ተቐዲመ ዝጠቐስክዎ ናይ ጸዓት ኣገዳስነት፣ ናይ ትሕተ ቅርጺ ኣገዳስነት፣ ናይ መጓዓዝያ ኣገዳስነት፣ ንገዛእ ርእሱ ናይ ቴክኖሎጂ ምምዕባል ዕድላት ምስኡ ምስኡ ክኸይድ ክኽእል ኣለዎ። ቀሊል ኣይኮነን። ባህጊ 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 ንበይኑ እዩ። ባህግኻ ከተረጋግጽ ወይ ከተውሕስ ተኾይንካ ግን ንዕኡ ዘብቅዓካ ኩነታት ክትፈጥር ክትክእል ኣለካ። ነዚ ሕጂ ንጀማምሮ ኢና ዘለና። ማዕድን ዝበሃል ኣብዛ ሃገር ከምቲ ዝግባእ ተጠቒምናሉ ኢና። ኣብዘን ዝሓለፈ ዓመታት ዝዓደናዮ ሃብቲ ናይዛ ሃገር ቁንጣሮ እዩ ካብቲ ቅሙጥ ሃብቲ ናይቲ ሃገር ዘሎ። ንሓዋሩ ከነማዕብሎ ክንክእል ኢልና ከኣ እንድሕር ንሓስብ ኣሊና ኮይንና፣ በዚ ቁንጣሮታት እዚ ንዛረብ ስለ ዘይብልና፣ ናብ ገጂፍ መደብ ዘእትወና ሓደ ጽጹይ ስትራተጂ ክቕመጥ ክኽእል ኣለዎ። ንዕኡ ናይ ምትግባር ዓቕምና ንመዝኖ። ኣለና ድዩ ጸጋታት? ኣለና ከነጓሳጉሶ ንኽእል ዓቕሚ? ቴክኖሎጂ ኣለና? ከመይ ከመይ ገርና ከነብሎ ንኽእል? ሕጂ ዕደና ዝበሃል ኣብዚ ዓዲ ብዙሕ ተማሃርናሉ እንተዘይኮይኑ ብዙሕ እተጠቐምናሉ ዕደና የለን። ሕራይ እሞ ክቡር ፕረዚደንት፣ ንዘቤታዊ ሕቶታት ዝምልከት ንሎሚ ኣብዚ ሳልሳይ ክፋል ኣብዚ ክንዛዝም ኢና። ኣብ ዝመጽእ ዘሎ ሰሙን ተሪፉ ዘሎ ሕቶታት ክነቕርበልካ ኢና። ስለቲ ዝሃብካና ግዜ ብስም ተኸታተልቲ ነመስግነካ። የቐንየልና። ዝኸበርኩም ተኸታተልቲ መደብና፣ ምስ ክቡር ፕረዚደንት ኢሳያስ ኣፈወርቂ ክነካይዶ ዝጸናሕና ቃለ መሕትት ኣብዚ ዛዚምና ኣለና። ዝመጽእ ዘሎ ሰሙን ራብዓይን ናይ መወዳእታን ክፋል ሒዝናልኩም ክንቀርብ ኢና። ክሳብ ሽዑ ሰሰናዩ ንኽልና።